ሰላም ዝኸበርኩም ተዓዘብትና፣ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዝዛሙ ክትከታተሉና ብኽብሪ ንዕድም። ሻምፒዮና ኩዕሶ እግሪ ደቂ ኣንስትዮ ዞባ ማእከል መጋረጃ ቀንጢጡ። ኣብቲ ዕለት ዝተገብረ ናይ መኽፈቲ ስነ ስርዓት ዝተፈላለዩ ሓለፍትን ዕዱማት ኣጋይሽን ብሓላፊት ምክትታል ደቂ ኣንስትዮ ወይዘሮ የሩሳሌም ተመሪሖም ናይ ምልላይ ስነ ስርዓት ኣካይዶም። ብድሕሪ እዚ ክለባት ደንደንን ኢንሹራንስን ኣቐዲመን ዝተራኸባ ክለባት እየን ነይረን። እዘን ክለባት ኣብ ዝሓለፈ ሳምንታት ዝተኣንገደ ዋንጫ ናጽነት ተራኺበን ዝነበራ እየን። እዘን ካብ ነንሕድሕድ ዘይበላለጻ ክለባት ደረጃአን ንምዕቃብ ዘካየዶ ግጥም መሳጢ ኮይኑ እዩ ሓሊፉ። በዚ መሰረት ኢንሹራንስ ኣብ መበል 23 ደቂቕ ብመንገዲ ሄርሜላ ቴድሮስ መሪሕነት እተትዛ ሸቶ ረኺባ። ይኹን እምበር ሓጎሰን ጸንቢለን ከይወድኣ ደንደን ዝኸፈተቶ መልሰ መጥቃዕቲ ኣብ መበል 27ን 29 ደቂቕ ብመንገዲ ምስጋና መሓሪ ፍቓዱ ገደሙ ዝተበርከታላ ሸቶ 2 ብ1 ንዕረፍቲ ነቲ ጸወታ ቀሊሳ ተወጺኣ። ኣብ ዝቐጸለ ካልኣይ እብረ ብክልቲአን ጋንታታት ዝነኣድ ብቕዓትን ተዓዘብቲ ዝመሰጠ ጸወታ ዝተረኣየሉ ህሞት እዩ ነይሩ። ካብ ግዜ ናብ ግዜ ማዕረ እትገብራ ሸቶ ንምርካብ ጻዕርታት ዘዛየደት ኢንሹራንስ ኣብ መበል 69 ደቂቕ ብመንገዲ ፍትሓዊ ተወልደ 2 ብ2 እትገብራ ሸቶ ሰሊጥዋ። ይኹን እምበር ደንደን ኣብ መበል 74 ደቂቕ ካብ ሄርሞን እዮብ ሸቶ ተመሲሉላ። ጸወታ ተዛዚሙ እናተባህለ እንከሎ ግን መበል 90 ደቂቕ ኢንሹራንስ ንብቕዓታ እተመስክር ሳሮን ጎይትኦም ዝረኽበታ ዕድል ናብ ሸቶ ብምልዋጥ እቲ ግጥም ማዕረ 3 ብ3 ተዛዚሙ። ተጻዋቲት ክለብ ኢንሹራንስ ሊያ ኤልያስ ኣብቲ ግጥም ብዘርኣየቶ ተወፋይነት ድማ ዝበለጸት ናይቲ ግጥም ዝብል ስም ተላቢሳ። እዚ ከምዚ ኢሉ እንከሎ ካብ ካልእ ትማሊ ዝተኻየደ ግጥማት ጋንታታት ጎዳይፍ ምስ በሪኽ ዘካየደኦ ጸወታ ብዓብላልነት ጎዳይፍ 5 ብ0 ተዛዚሙ። ንሸቶታታ ድማ ቅድምን ድሕርን ዕረፍቲ ኤልሃም ዓብደልቃድር ሰለስተ ምዝጋብ ሃትሪክ ክትሰርሕ እንከላ ሩታ ሃይለ ድማ ንዝተረፋ ክልተ ዘቑጸረተን እያ። ኤልሃም ዓብደልቃድር ድማ ንብልጽቲ ተጻዋቲት ናይቲ መዓልቲ ንዝወሃብ ሽልማት ተዓዊታትሉ። ስዒቡ ኣብ ዝተኻየደ ግጥም ኩባንያ ህንጻ ሰገን ምስ ዕንጸይትን ሓጺንን ሰምበል ዝገበረቶ ግጥም ብገፊሕ 4 ብ0 ተዓዊታ። ነተን ሸቶታት ከኣ ፊዮና ገርጊሽ ሃትሪክ ክትሰርሕ እንከላ ንዝተረፈት ሓንቲ ድማ ቤተልሔም ዘካርያስ እያ ኣመዝጊባታ። ኣብቲ ጸወታ ብልጽቲ ተጻዋቲት ኣባል ክለብ ኩባንያ ህንጻ ሰገን ስኒት ሃብተ ጋብር ድማ ብልጽቲ ተጻዋቲት ናይቲ ግጥም ኮይና ዝወዓለት ምንባራ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ሓቢሩ። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ክልተ መድረኽ ዕምሪ ዘለዎ ውድድር ንዝኽሪ መዓልቲ ሰማእታት ሰንበት 3 ሰነ 2023 ብኽብ ዝበለ ማዕርግ ኣብ ጎደና ኣፍዓበት ከባቢ እንዳ ማርያም ፈሊሙ። ተቐዳደምቲ ዓበይትን ትሕቲ 23 ዓመትን 121.8 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ብዝኽረ ሰማእታት ከፊቶሞ። ኣብ ዝህልኽ ዝመልኦ ውድድር ንክኸውን ትጽቢት ብዙሓት ኣፍቀርቲ ብሽክለታ ተገይርሉ ዝነበረ ውድድር እምበኣር ከም ትጽቢት ኩሎም ተቐዳደምቲ ሓያል ተወዳዳርነት እዩ ኣንጸባሪቖም። ካብ መጀመርያ ዙርያ ኣትሒዞም ከኣ ብሓያል ናህሪ ክቕልስዎ ጀመሩ። ጉጅለታት ክእክባን ክመቓቐላን ድሕሪ ምውዓል ከኣ ኣብ መወዳእታ ውድድር ክዛዘም ሓደ ዙርያ ክተርፎ እንከሎ ተቐዳዳማይ ጋንታ ኤርተል ሓበን ዑቕባዝጊ ካብ ዓባይ ጉጅለ ሞሊቖ ብምውጻእ ብዘይተቓጻጺ ንውድድሩ ብ3 ሰዓትን 18 ደቂቕን 27 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ ተቐዳደምቲ ሜሮን ተሾመ ብውልቂ፣ ሚልክያስ ማእከለ ካብ ኣስቤኮ፣ ሳሙኤል ምስግና ካብ ሰምበል፣ ተስፎም ዑቕባ ማርያም ብውልቂ፣ መዋእል ግርማይ ካብ ኣስቤኮ፣ ኣኽሊሉ ኣተሽም፣ ሳሙኤል ገብሬትን ክልቲኦም ካብ ደንደን፣ ኣሌክሳንደር ኢሳቕ ብውልቂ፣ ናሆም መንገሻ ካብ ኤርተል ካብ ካልኣይ ክሳብ 10ይ ናይ መድረኽ ዓወት ድማ ኣመዝጊቦም። ብውህሉል ግዜ ዝመርሑ ዘለዉ ተቐዳደምቲ ከኣ ቀዳማይ ሓበን ዑቕባዝጊ፣ ካልኣይ ሜሮን ተሾመ ብኣርባዕተ ካልኢት ፍልልይ፣ ሳልሳይ ሚልክያስ ማእከለ ብሸውዓተ ካልኢት ፍልልይ ይስዕብዎም። ብጋንታ ከኣ ኤርተል ብ9 ሰዓትን 55 ደቂቕን 27 ካልኢትን ብዝኾነ ግዜ ክትመርሕ እንከላ፣ ጋንታታት ኣስቤኮን ሰምበልን ደንደንን ከኣ ብሰለስተ ካልኢት ፍልልይ ይስዕባኣ። ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎ ናይ 80 ኪሎ ሜትር ከኣ ናይ ውልቂ ተቐዳዳማይ መሪሕ ቢተው ቀዳማይ ኮይኑ ክዕወት እንከሎ፣ ፍናን ግርማይ ካብ ሰምበል፣ ሳይሞን ሰንጋል ካብ ደንደን፣ ኤርምያስ ዑቕባይ ካብ ኤርተል፣ ዳንኤል ርእሶም ካብ ጋንታ ደቡብ፣ ጠዓመ ንጉሰ ካብ መደበር፣ ያፌት ሰለሙን ብውልቂ፣ ማቱሳላ ኤፍሬም፣ ሴም እዮብን ክልቲኦም ካብ ኣስቤኮ፣ ሳይሞን ጴጥሮስ ካብ ደንደን ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውህሉል ግዜ ዝመርሑ ዘለዉ ተቐዳደምቲ ከኣ ቀዳማይ ፍናን ግርማይ ብ2 ሰዓትን 07 ደቂቕን 28 ካልኢትን ብዝኾነ ግዜ ክመርሕ እንከሎ፣ መሪሕ ቢተው ብሓደ ካልኢት፣ ኤርምያስ ዑቕባይ ብኣርባዕተ ካልኢት ፍልልይ ይስዕብዎ። ኣብ ናይ ጋንታ ቅልስ ከኣ ጋንታ ደንደን ብ6 ሰዓትን 22 ደቂቕን 57 ካልኢትን ብዝኾነ ግዜ ክትመርሕ እንከላ፣ ጋንታ ሰምበልን ኣስፔኮን ከኣ ብተመሳሳሊ ግዜ ይስዕባኣ። ብተመሳሳሊ ተቐዳደምቲ ደቂ ኣንስትዮ ኣብ ዘካየድኦ መሳጢ ውድድር ናይ 80 ኪሎ ሜትር ተቐዳዳሚት ብርኽቲ ፍስሃየ ካብ ጋንታ ጋላ ነፍሒ ውድድር ክዛዘም ሰለስተ ዙርያ ምስ ተረፎ ንመወዳድርታ ራሕሪሓ ብምዃን ንውድድራ ብ2 ሰዓትን 39 ደቂቕን 51 ካልኢትን ብዝኾነ ግዜ ቀዳመይቲ ኮይና ክትዕወት እንከላ፣ ሮዚና ብርሃነ ካብ ዓራግ፣ ቅሳነት ወልደሚካኤል ካብ ሰራየር ሳዋ፣ ሚዛን ሃብተስላሰን ሞናሊዛ ኣርኣያን ክልቲኤን ካብ ጋንታ ደቡብ፣ ፌበን ሃይለ ካብ ሰራየር ሳዋ፣ ኣድያም ኢሳቕ ካብ ጋንታ ደቡብ፣ ዮርዳኖስ ርእሶም ካብ ደንደን፣ ኤደን ተስፋሚካኤል ካብ ሰራየር ሳዋ፣ ዊንታ የማነ ካብ ጋንታ ደቡብ ክሳብ 10ይቲ ናይ መድረኽ ዓወት ከመዝግባ ከለዋ፣ ብውህሉል ግዜ ክዝመርሓ ዘለዋ ተቐዳደምቲ ከኣ ብርኽቲ ፍስሃየ ብ2 ሰዓትን 39 ደቂቕን 37 ካልኢትን ብዝኾነ ግዜ ክትመርሕ ከላ፣ ቅሳነት ወልደሚካኤል ብ48 ካልኢት፣ ሮዚና ብርሃነ ብ49 ካልኢት ይኽተልኣ። ብጋንታ ከኣ ጋንታ ደቡብ ብ8 ሰዓትን 01 ደቂቕን 42 ካልኢትን ብዝኾነ ግዜ ክትመርሕ እንከላ፣ ጋንታ ሰራየር ሳዋ ብ2 ደቂቕን 13 ካልኢትን ጋንታ ደንደን ብ5 ደቂቕን 22 ካልኢትን ተፈልየን ይስዕባ። ብተወሳኺ ተቐዳደምቲ ማውንቴን ባይክ እውን ቀዳም 3 ሰነ ተመሳሳሊ ውድድር ኣብ ጸጸራት ከባቢ መቓብር ሓርበኛታት ኣካይዶም ነይሮም። በዚ መሰረት ክሊ ዕድመ 12 14 30.6 ኪሎ ሜተር ንምሽፋን 75 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ሻሎም ኣለም ካብ ትጽቢት፣ ሴም ሃይለ ካብ ሳሊና፣ ናኤብ ሳሙኤል ካብ ገዛ ባንዳ፣ ተመስገን ኣስመሮም ካብ ትጽቢት፣ ሻም ኣማን፣ ሴም ኣማኑኤልን ክልቲኦም ካብ ሳሊና፣ ኣሌክሳንደር ግርማይ ካብ ትጽቢት፣ ኬብሮን ቢንያም ካብ ጎዳይፍ፣ ሮቤል ዳንኤል ካብ ገዛ ባንዳ፣ ባህራን ወረደ ካብ ገጀረት ክሳብ 10ይ ተዓዊቶም። ሻም ኣማን ካብ ጋንታ ሳሊና ከኣ ብሉጽ ተጻዋታይ ኮይኑ ተሸሊሙ። ቀጺሎም ውድድሮም ካብ ዘካየዱ ክሊ ዕድመ 15 16 ድማ 45 ኪሎ ሜተር ንምሽፋን 145 ተቐዳደምቲ ኣብ መስርዕ ተረኺቦም ኣብ ዘካየድዎ መሳጢ ውድድር ኣሚናዳብ ወልደዮሃንስ ካብ ትጽቢት፣ ዮናታን ተስፊት ካብ ሳሊና፣ ሰናይት ተኸስተን ዳይሞን ሰለሙን ክልቲኦም ካብ ትጽቢት፣ ናትናኤል ተስፋስላሰ ካብ ናጽነት፣ ሰናይ ዮሃንስ ካብ ጽንዓት፣ ኣቢዳራ ሚካኤል ካብ ኣርባዓ ኣስመራ፣ መርሃዊ መሓሪ ካብ ጎዳይፍ፣ ኤቨን ክፍላይ ካብ ሳሊና፣ ምናሴ ሰሎሞን ካብ ትጽቢት ካብ ቀዳማይ ክሳብ 10ይ ናይ መድረኽ ተዓዊቶም። ያሬድ ካሕሱ ካብ ጋንታ ጽንዓት ከኣ ብሉጽ ተጻዋታይ ናይቲ መዓልቲ ብምዃን ተሸሊሙ። 45 ኪሎ ሜትር ካብ ዝሸፈና 36 ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየደኦ ጸወታ ከኣ ተቐዳዳሚት ሲዶና ሃብቶም ካብ ሰራየር ሳዋ ቀዳመይቲ ኮይና ክትዕወት እንከላ፣ ራሄል ዑቕባይን ኣርሴማ ዓንደጽዮንን ክልቲኤን ካብ ሳሊና፣ ቤትኤል ክፍላይ፣ ኤልዳና ተኽለማርያም ክልቲኤን ካብ ጽንዓት፣ ቤትኤል ተስፋይ፣ ባትሴባ ፍስሃየ ክልቲኤን ካብ ሰራየር ሳዋ፣ ራህዋ ተኽለሃይማኖት ካብ ሳሊና፣ ሲልቫና ወልደሚካኤል ካብ ሰራየር ሳዋ፣ ጽዮን የማነ ብውልቂ ካብ ካልኣይቲ ክሳብ 10ይቲ ናይ ቀዳማይ መድረኽ ዓወት ኣንጸባሪቐን። ራሄል ዑቕባይ ካብ ሳሊና ከኣ ብልጽቲ ተቐዳዳሚት ብምዃን መዳልያ ተሸሊማ። ዓበይቲ ማውንቴን ባይክ ክሊ ዕድመ 17ን ልዕሊኡን 136 ተቐዳደምቲ 57.6 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብ ዘካየድዎ ሓያል ውድድር ድማ ተቐዳደምቲ ዮቤል ኤፍሬም ካብ ጎዳይፍ፣ ናታን ሃብተኣብ ካብ ኣኽርያ፣ መርሃዊ ግርማይ ካብ ሳሊና፣ መድሃኔ ዘርኢት ካብ ትጽቢት፣ ናይብ ሙሴ ካብ ጎዳይፍ፣ ኤስሮም ያዕቆብ ካብ ኣኽርያ፣ ዳንኤል ሚካኤል ካብ ናትና፣ ሚልክያስ ዮሃንስ ካብ ጽንዓት፣ ኣዶናይ ኣማኑኤል ካብ ትጽቢት፣ የማነ ጠዓመ ብውልቂ ካብ ቀዳማይ ክሳብ 10ይ ተመራሪሖም ተዓዊቶም። ራኢ ተስፋጋብር ካብ ጋንታ ጽንዓት ከኣ ብሉጽ ተጻዋታይ ናይቲ ዕለት ኮይኑ ተሸሊሙ። ኣብ መወዳእታ ውድድሮም ካብ ዘካየዱ ዩዝ ተቐዳደምቲ ዳኮርሶ ከኣ ብ15 ግንቦት 2023 ኣብ መስመር ኣስመራ ባጽዕ ብሓደጋ መኪና ብሞት ዝተፈልየ ተቐዳዳማይ ጋንታ ናትና ኖህ ኤፍሬም፣ ደቂ ጋንትኡን መጻወቱን ስድራ ቤቱን ኣፍቀርቲ ስፖርቱን ኣብ ዝተረኽብሉ መዕጸዊ ሓዘን ናይ ሕልና ጸሎት ድሕሪ ምግባር፣ ተቐዳደምቲ ብስድራ ቤት ኖህ ኤፍሬም ተመሪቖም ውድድሮም ጀሚሮም። ኣብ ዘካየድዎ መሳጢ ውድድር ከኣ ተቐዳዳማይ ኬቨን ተኽለማርያም ካብ ጋንታ ኤርተል ንኣቤል ኣኽሊሉ ናይ ንስሪ ኣኸቲሉ ንመወዳድርቱ ብነዊሕ ፈልዩ ቀዳማይ ኮይኑ ክዕወት ከሎ፣ ናሆም ኤፍሬምን ናዝራዊ ዳዊትን ክልቲኦም ካብ ኤርተል፣ ሳዶር ኢሳያስ ብውልቂ፣ ዳንኤል መሓሪ ካብ ንስሪ፣ ማቴዎስ በርሀ ካብ ኤርተል፣ ናትናኤል ተሾመ ካብ ጽንዓት፣ መሓሪ ኣኽሊሉ ካብ ጎዳይፍ፣ ያድኤል ኤፍሬም ብውልቂ ተመራሪሖም ክሳብ 10ይ ተዓዊቶም። ኬቨን ተኽለማርያም ንኤርተል ከኣ ብሉጽ ተጻዋታይ ናይቲ ዕለት ብምዃን መዳልያ ከም ዝተሸለመ ህዝባዊ ርክባት ተኽሊት ኢሳቕ ሳንዲያጎ ገሊጹ። ስፖርታዊ ቅነ እዚ ማእከል ብኩዕሶ እግርን መርበብን ብክልቲኡ ጾታ ኣብ ከተማ ደቀምሓረ ብውዕውዕ መንፈስ ይሰላሰል ኣሎ። ብዓርቢ ኣብ ናይ ደቂ ኣንስትዮ ኩዕሶ እግሪ ጋንታታት ዑበልን ሂላልን ብማእከላይ ዳኛ ሊድያ ጸሃየ ተመሪሐንን ውድድረን ኣካይደን። ኣብዚ ግጥም እዚ ክልቲኤን ጋንታት ሚዛናዊ እኳ እንተነበራ፣ ድሕሪኡ ግን ተጻወትቲ ዑበል ውህደት ዘለዎ ጸወታ ኣብ ምንቅስቓስ ዝሓሸ ነይሮም። ተጻወትቲ ጋንታ ሂላል ብነዊሕ ኩዕሶ ንቕድሚት ብምልኣኽ ናይ መልሰ መጥቃዕቲ ሜላ ይጥቀማ ነበራ። እዚ ግጥም እዚ ብፍላይ ኣብ ናይ ዕረፍቲ ግዜ ኣብ ዝተቐረበሉ ዑበላውያን ብተደጋጋሚ ናብ ኣንጻር ጋንታ ልዳት እኳ እንተበጽሓ ሸቶ ክረኽባ ኣይከኣላን። በዚ ድማ ክልቲኤን ጋንታት ብዘይ ሸቶ ናብ ዕረፍቲ ኣምሪሐን። ድሕሪ ዕረፍቲ ተጻወቲ ዑበል ላዕለዋይ ኢድ ብምሓዝ ንጸወታ ክቕልስኦ ኣይተጸገማን። ብኣንጻሩ ናይ ምክልኻል ሜላ ጋንታ ሂላል ንመጥቃዕቲ ጋንታ ዑበል ብግቡእ እኳ እንተበደሀቶ፣ ኣብ መበል 40 ደቂቕ ተጻወቲ ዑበል ሊድያ መኮነን ሸቶ ምዝጋብ ንደገፍታ ኣሰራሲራ። በዚ ድማ ጋንታ ሂላል ንዝተመዝገበተን ሸቶ ንኽሕወያ ኣብ ስራሕ ተጸምዳ። እንተኾነ ግን ክሰልጠን ስለ ዘይከኣለ ብዓወት ጋንታ ዑበል 1-0 እቲ ግጥም ተዛዚሙ። ካልኣይ ጸወታ ዝተሰላሰለ ጋንታት ኪሎማን ኣንጻር መረቤን ንሜዳ ወሪደን። እዚ ግጥም እዚ ብማእከላይ ዳኛ ቢንያም የማነ ዝተመርሐ እዩ ነይሩ። ብክልቲኤን ጋንታት ሓሓሊፈን ዝካየድ ዝነበረ ፈተነታት፣ ብፍላይ ጋንታ ኪሎማ ኣብ መበል 17 ደቂቕ ተጻዋቲት ሮዳስ ትኩ ኣትሪራ ናብ ልዳት ጋንታ መረብ ዘቐልዓታ ሓላው ልዳት ዘምከነታ ጽብቕቲ ፈተነ ነይራ። ኣብ መወዳእታ ድማ ዝተመዝገበ ሸቶ ስለ ዘይነበረ 0-0 ተፈላልየን። ስዒቦም ግጥም ዘካየዱ ናይ ደቂ ተባዕትዮ ጋንታት ኦማልን ደምሒናን እዮም ነይሮም። እዘን ክልተ ጋንታት ኣብ ዝሓለፈ ግጥም ኣብ ጾሮና ኣብ ካልኣይ ዙርያ ዝተራኸባሉ ላዕለዋይ ኢድ ጋንታ ኦማል ዝነበሮ እዩ። ኣብ ቀዳማይ ርክበን ጋንታ ኦማል 4-0 ክትዕወት እንከላ፣ ኣብ ናይ ካልኣይ እግሪ ድማ 0-0 ዝተፈላለያ እየን። ብተወሳኺ ኣብ ዓመት 2019 ኣብ ናይ ዋንጫ ግጥም ጋንታ ኦማል ተዓዋቲት ዘውዲ ሻምፒዮን ዝዓተረት ጋንታ ከም ዝነበረት ጸብጸባዊ ሰነዳት እዚ ማእከል ይሕብር። ናብቲ ግጥም ምስ እንምለስ፣ ብማእከላይ ዳኛ ሃብቶም ረዘነ ተመሪሐን ውድድረን ብምክያድ ክልቲኤን ጋንታት ቅልጣፈ ዝተሓወሶ ምንቅስቓስ እየን ኣንጸባሪቐን። ብተዛማዲ ምስ ናይ ክልቲኤን ደገፍቲ ጸወታ ብውዕዉዕ መንፈስ እናቐጸለ፣ ጋንታ ኦማል ካብ ርሑቕ ፈተነ እኳ እንተገበሩ ሸቶ ከመዝግቡ ግን ኣይከኣሉን። በንጻሩ ተጻወትቲ ጋንታ ደምሒና ዝረኸብዋ ነጻ ቅላዕ ብተጻዋታይ ዓወት ተሾመ ንዝቐልዓ ሓላው ልዳት ጋንታ ኦማል ሜሮን ጌሶ ብዘደንቕ ብቕዓት ብኢዱ ጨሊፉ ልዕሊ ልዳት ዘውጽኣ ንተዓዘብቲ ሓፍ ኮፍ ዘበለት ፍጻሜ እያ ነይራ። ኣብ መወዳእታ ድማ 0-0 ክፈላለያ ክኢለን። ብቐዳም ኣብ ዝቐጸለ ኩዕሶ መርበብ ደቂ ኣንስትዮ መረብ ንሄምቦል 2-0፣ ሂላል ንመርሃዊ 2-0 ክስዕረን ከለዋ፣ ኣብ ናይ ደቂ ተባዕትዮ ድማ ዑበል ንመርሃዊ 3-0 ከም ዘፋነወታ ካብ ሓበሬታን ጎስጓስን እዚ ማእከል ዝበጽሓና ሓበሬታ ኣነጺሩ። ስፖርት ኣካል ፖለቲካ እንተዓሊሙን እዩ ኣብ ትሕቲ ዝብል መሪሕ ጭርሖ ብ4 ሚያዝያ ኣብ ሜዳ መትከል ኣብዮት ዝጀመረ ውድድራት ስፖርት እዚ ተወርዋሪ ሓይሊ ናይ ካልኣይ ዙርያ ውድድራቱ ኣብ ሊባን ይቕጽል ከም ዘሎ ይፍለጥ። ንሰለስተ መዓልታት ናይ ኣትሌቲክስ፣ ምውርዋር ጭማራ፣ ልዕለት ዝላን ዲስከስን ዝኣመሰሉ ውድድራት ብደቂ ተባዕትዮን ደቂ ኣንስትዮን ኣብ ስቴድዮም ኣስመራን ዓዲ ጓዕዳድን ኣካይዱ ነይሩ። በዚ መሰረት ዝተረኽበ ውጽኢት ብዲስከስ ደቂ ኣንስትዮ ቀዳመይቲ ቅሳነት ቢንያም ካብ ጋንታ ኣልጌን፣ ካልኣይቲ ዘውዲ ከሰተ ካብ ጋንታ መድሕን፣ ሳልሰይቲ ፍረወይኒ ክብሮም ካብ ጋንታ ዛራ። ዲስከስ ደቂ ተባዕትዮ ቀዳማይ ካሕሳይ ልጅ ኣለም ካብ ጋንታ ሓሬና፣ ካልኣይ ሳሙኤል ገይትኦም ካብ ጋንታ ባርዕ፣ ሳልሳይ ተስፋማርያም ሃብተ ካብ ጋንታ ብድሆ። ብዓራር ደቂ ኣንስትዮ ቀዳመይቲ ቅሳነት ተኽለብርሃን ካብ ጋንታ ዓዲ ሮሶ፣ ካልኣይቲ ኣዜብ ሰሎሙን ካብ ጋንታ ተኮር፣ ሳልሰይቲ ራሄል ኣረፋይነ ካብ ጋንታ ሓሬና። ብዓራር ደቂ ተባዕትዮ ቀዳማይ ካሕሳይ ልጅ ኣለም ካብ ጋንታ ሓሬና፣ ካልኣይ ሳሙኤል ገይትኦም ካብ ጋንታ ባርዕ፣ ሳልሳይ መርሃዊ ክፍላይ ካብ ጋንታ ብድሆ። ብጭማራ ደቂ ኣንስትዮ ቀዳመይቲ ቤትኤል ክብሮም ካብ ጋንታ ዓዲ ሮሶ፣ ካልኣይቲ ሳራ ክፍለ ካብ ጋንታ ሓሬና፣ ሳልሰይቲ ቅሳነት ጸጋይ ካብ ጋንታ ሓሬና። ጭማራ ደቂ ተባዕትዮ ቀዳማይ ሞጎስ በየነ ካብ ጋንታ ባርዕ፣ ካልኣይ ዓማር ሑሴን ካብ ጋንታ ኣልጌን፣ ሳልሳይ ሙሳ ፋጊ ካብ ጋንታ ብድሆ። መሬት ዝላ ደቂ ኣንስትዮ ቀዳመይቲ ዳናይት ሰሎሙን ካብ ጋንታ ሓሬና፣ ካልኣይቲ ትምኒት ይሕደጎ ብተመሳሳሊ ካብ ጋንታ ሓሬና፣ ሳልሰይቲ ዮርካቤል ተስፋብርሃን ካብ ጋንታ ኣልጌን። ብመሬት ዝላ ደቂ ተባዕትዮ ቀዳማይ ዓብዱ ፈረጅ ካብ ጋንታ ዛራ፣ ካልኣይ መሓመድ ያዕቆብ ካብ ጋንታ ዛራ፣ ሳልሳይ ማዕበል ሃይለ ካብ ጋንታ መድሕን። ኣብ ጉያ 200 ሜተር ደቂ ተባዕትዮ ቀዳማይ ሰሎሙን መሃንሾ ካብ ጋንታ ዛራ፣ ካልኣይ ኣብርሃም ነጋሲ ካብ ጋንታ ባርዕ፣ ሳልሳይ ኣምበሳጀር ክብረኣብ ካብ ጋንታ መድሕን። ጉያ ደቂ ኣንስትዮ 1500 ሜተር ቀዳመይቲ ዶልሹ ተስፉ ካብ ጋንታ ሓሬና፣ ካልኣይቲ ቅሳነት ተኽለብርሃን ካብ ጋንታ ዓዲ ሮሶ፣ ሳልሰይቲ ህዝባዊት ሰሎሙን ካብ ጋንታ ባርዕ። ጉያ ደቂ ኣንስትዮ 400 ሜተር ቀዳመይቲ ወይኒ ገብረመስቀል ካብ ጋንታ ኣልጌን፣ ካልኣይቲ ዳናይት ሰሎሙን፣ ሳልሰይቲ ፌሩዝ እዮብ ክልቲኤን ካብ ጋንታ ሓሬና። ጉያ ደቂ ተባዕትዮ 400 ሜተር ቀዳማይ ሰሎሙን መሃንሾ ካብ ጋንታ ዛራ፣ ካልኣይ ሄርሞን እዮብ ካብ ጋንታ ሓሬና፣ ሳልሳይ ዮናስ ኣርኣያ ካብ ጋንታ ባርዕ። ጉያ ደቂ ኣንስትዮ ኣንስትዮ 100 ሜተር ቀዳመይቲ ቅሳነት ጸጋይ፣ ካልኣይቲ ቅሳነት ብርሃነ፣ ክልቲአን ካብ ጋንታ ሓሬና፣ ከምኡውን ሳልሰይቲ ዮርካቤል ተኽለ ብርሃን ካብ ጋንታ ኣልጌን። ጉያ ደቂ ተባዕትዮ 100 ሜተር ቀዳማይ ኣብርሃም ነጋሲ ካብ ጋንታ ባርዕ፣ ካልኣይ ቶማስ እንድርያስ ካብ ጋንታ ዓዲ ሮሶ፣ ሳልሳይ ኢብራሂም ረመዳን ካብ ጋንታ ብድሆ። ጉያ ደቂ ኣንስትዮ 200 ሜተር ቀዳመይቲ ቅሳነት ጸጋይ፣ ካልኣይቲ ቅሳነት ብርሃነ፣ ክልቲአን ካብ ጋንታ ሓሬና፣ ሳልሰይቲ ዮርካቤል ተኽለ ብርሃን ካብ ጋንታ ኣልጌን። ጉያ ደቂ ኣንስትዮ 5000 ሜተር ቀዳመይቲ ሎልሺ ተስፉ ካብ ሓሬና፣ ካልኣይቲ ቅሳነት ተኽለ ብርሃን ካብ ዓዲ ሮሶ፣ ሳልሰይቲ ኣኽበረት ገብረ ማርያም ካብ ሓሬና። ጉያ 5000 ሜተር ደቂ ተባዕትዮ ቀዳማይ በረኸት ዑባጽዮን ካብ ጋንታ ሓሬና፣ ካልኣይ ኣምበሳጅር ወልደ ሚካኤል፣ ሳልሳይ ሳይሞን መብራህቱ፣ ክልቲኦም ካብ ዓዲ ሮሶ ብምዃን ውድድራቶም ዛዚሞም። ስፖርት ኩለንተናዊ ድልውነት ኣብ ትሕቲ ዝብል ቴማ ስፖርታዊ ቅነ እዚ ምብራቕ ብውድድራት ኩዕሶ እግርን ኩዕሶ መርበብን ብዓርብን ቀዳምን ኣብ ወደባውያን ከተማታት ባጽዕን ዓሰብን ምቕጻሎም ተፈሊጡ። በዚ መሰረት እምበኣር ብዓርቢ ኣብ ከተማ ባጽዕ ኣብ መንጎ ጋንታታት ደቂ ኣንስትዮ ኩዕሶ መርበብ ኣብ ዝተኻየደ ጸወታታት ቀይሕ ኮኮን ንመረብ 2-0 ከተፋንዋ እንከላ ፍልፍል ንስዱሕ ዔላ 2-0 ተዓዊታትላ። ኣብ ተመሳሳሊ ዕለት ኣብ ዝተኻየደ ጸወታ ኩዕሶ እግሪ ደቂ ተባዕትዮ ድማ ራስ ዱሜራን ፍልፍልን 0-0 ተፈላለየን። ኣብ ካልኣይ ጸወታ ጋንታታት መረብን ቀይሕ ኮኮንን ኣብ ዝተራኸባሉ ድማ ቀይሕ ኮኮን ብመንገዲ ተጻዋታያ ሲራ ገብረ መድህን ኣቢላ ብዝረኸበታ ሓንቲ ሸቶ 1-0 ብዝኾነ ውጽኢት ዓወት ኣመዝጊባ። ብዘይካዚ ብቐዳም ኣብ ዝተኻየደ ጸወታ ኩዕሶ መርበብ ደቂ ተባዕትዮ መረብ ንስዱሕ ዔላ 3-2፣ ቀይሕ ኮኮን ድማ ንሰላሞ 3-0 ኣሰኒፈነአን። ኣብ ኩዕሶ እግሪ ደቂ ኣንስትዮ ድማ ቀይሕ ኮኮንን ስዱሕ ዔላን 0-0 ክፈላለያ እንከለዋ ሰላሞ ድማ ኣብ ልዕሊ ፍልፍል 1-0 ተዓዊታ። እዚ ከምዚ ኢሉ እንከሎ ስፖርታዊ ቅነ እዚ ምብራቕ ኣብ ዓሰብ ኣብ ዘካየዶ ጸወታታት ድማ ብዓርቢ ኣብ ኩዕሶ መርበብ ደቂ ኣንስትዮ ናይ መወዳእታ ናይ ካልኣይ ዙርያ ጸወትአን ዘካየዳ ጋንታታት ዋልታን ድራጎንን ነይረን። ዋልታ ድማ 2-0 ተዓዊታ። ኣብ ካልእ ጸወታ ድማ ቢሻን ሚራስ 2-0 ተዓዊታትላ። በዚ መሰረት ቢሻን ሚራስን ናይ ቀዳማይን ካልኣይን ደረጃ ናብ ናይ ኣውዲቕካ ምሕላፍ ውድድራት ሰጊረን ኣለዋ። ብዘይካዚ ኣብ ኩዕሶ እግሪ ደቂ ተባዕትዮ ድራጎንን ሚራስን ጸወትአን ኣካይደን ነይረን። ሚራስ ድማ ብተጻዋታያ ፊልሞን ተስፋይ ኣቢላ ንዕረፍቲ ብመሪሕነታ ክትወጽእ እንከላ፣ ድሕሪ ዕረፍቲ ግና ድራጎን ብተጻዋታያ ገብረ ህይወት በረኸት ሓንቲ ሸቶ ብምርካብ ንጸወታ 1-1 ዛዚማቶም። ብዘይካዚ ብቐዳም ኣብ ዝቐጸለ ውድድራት ኩዕሶ መርበብ ደቂ ተባዕትዮ ናይ ካልኣይ ዙርያ ውድድራተን ዛዚመን ኣለዋ። ኣብ ፈላሚ ጸወታ ሚራስን ዋልታን ሚራስ 3-1 ክትዕወተሉ እንከላ፣ ድራጎን ድማ ንቢሻ 3-0 ኣፋንያታ። በቲ ውጽኢት ድማ ድራጎን ቀዳመይቲ፣ ቢሻ ድማ ካልኣይቲ ብምዃን ናብ ናይ ኣውዲቕካ ምሕላፍ ውድድራት እግረን ኣንቢረን ኣለዋ። ብዘይካዚ ኣብ ውድድራት ኩዕሶ እግሪ ደቂ ኣንስትዮ ናይ መወዳእታ ናይ ካልኣይ ዙርያ ውድድራት ኣብ ፈላሚ ጸወታ ጋንታታት ሚራስን ዋልታን ኣብ ዝተራኸባሉ ጋንታ ሚራስ ቅድሚ ዕረፍቲ ኣከታቲላ ብመንገዲ ተጻዋቲታ ልዋም ተስፋ ሚካኤል ክልተ ሸቶታት ከተመዝግብ ክኢላ። ጸኒሓ እውን ካብ ሳሮን ሃኒባል ብዝተረኽበ ሳልሰይቲ ሸቶ ንዕረፍቲ 3-0 ኣምሪሓ። ድሕሪ ዕረፍቲ ድማ ዝተመዝገበ ሸቶ ብዘይምንባሩ ጸወታ ብዓወት ጋንታ ሚራስ 3-0 መዓልቦ ረኺቡ። ኣብ ካልኣይ ጸወታ ድራጎንን ቢሻን ተራኺበን ነይረን። ድራጎን ድማ ቅድሚ ዕረፍቲ ብመንገዲ ተጻዋቲታ ሰላም ወልደስላሴ ብዝረኸበታ እንኮ ሸቶ ተሓጊዛ ንጸወታ 1-0 ዛዚማቶም። በዚ መሰረት ጋንታታት ቢሻን ድራጎንን ብማዕረ ነጥቢ ብጸበታ ሸቶ ተፈላለየን ናብ ዝቕጽል ናይ ኣውዲቕካ ምሕላፍ ውድድረን ሰጊረን ኣለዋ። ሓበሬታን ጎስጓስን እዚ ምብራቕ። ሻምፒዮና ኩዕሶ ሰኪዐት ዞባ ማእከል ዝሓለፈ ቀዳምን ሰንበትን ኣብ መንጎ ናይ ቀዳማይን ካልኣይን ሳልሳይን ዲቪዥናት ደቂ ተባዕትዮን ደቂ ኣንስትዮን ብዘካየዶ ውድድራት ቀጺሉ ምንባሩ ህዝባዊ ርክባት ፌደሬሽን ኩዕሶ ሰኪዐት ዞባ ማእከል ዮናስ ሃይለ ፒፖ ኣፍሊጡ። በዚ መሰረት እምበኣር ብቐዳም ናይ ካልኣይ ዲቪዥን ደቂ ኣንስትዮ ጋንታታት ተስፋ ኤኤምብን ሰሰንን ኣብ ዝተራኸባሉ ሰሰን 17 ብ15 ብዝኾነ ውጽኢት ዓወት ኣመዝጊባ። ኣብ ዝቐጸለ ናይ ሳልሳይ ዲቪዥን ናይ ደቂ ተባዕትዮ ጸወታ ድማ ኤኤስኤም ምስ ኤኤስኤም 2 ተራኺበን ነይረን። ኤኤስኤም ድማ 49 ብ31 34 ብዝኾነ ውጽኢት ዓወት ኣመዝጊባ። ኣብቲ ጸወታ ተጻዋታይ ጋንታ ASM ነቢዩ ሳሙኤል 21 ሸቶታት ብምምዝጋብ ደሚቑ ነይሩ። ሳልሳይ ናይቲ መዓልቲ ጸወታ ዘካየዳ ጋንታታት ንስርን ኣሰርን ነይረን። ኣሰር ድማ 37 ብ34 ብዝኾነ ውጽኢት ንዓወት በቒዓ። ናይ ቀዳም ናይ መወዳእታ ጸወታ ዘካየዳ ናይ ካልኣይ ዲቪዥን ጋንታታት ደቂ ተባዕትዮ ዕዳጋ ሓሙስን ንስርን ነይረን። ንስሪ ድማ 48 ብ6 ብዝኾነ ውጽኢት ኣብ ልዕሊ ዕዳጋ ሓሙስ ዓወት ኣመዝጊባ። ብዘይካዚ ብሰንበት ኣብ ዝተኻየደ ግጥም ካልኣይ ዲቪዥን ደቂ ተባዕትዮ ንኮኾብን ASM 1ን ኣራኺቡ። ASM 1 ድማ 55 ብ54 ዓወት ኣመዝጊባ። ተጻዋታይ ASM 1 ካሌብ ኤፍሬም ድማ 24 ሸቶታት ብምምዝጋብ ጸብለል ኢሉ። ኣብ ዝቐጸለ ግጥም ናይ ቀዳማይ ዲቪዥን ደቂ ኣንስትዮ ውድድራት ንኣለናን ጋንታ ምምሕዳር ኣርባዕተ ኣስመራን እዩ ኣጻዊቱ። ተዓዋቲት ዋንጫ ናጽነት ዝኾነት ጋንታ ኣለና ድማ 46 ብ30 ብዝኾነ ውጽኢት ዓወት ረኺባ። ኣብታ ጸወታ ተጻዋቲት ጋንታ ኣለና ፍረወይኒ ተስፋይን ናጽነት ተስፋማርያምን 19ን 14ን ሸቶታት ብምምዝጋብ ንደገፍተን ኣሰራሲረን። ኣብ መወዳእታ ናይ ቀዳማይ ዲቪዥን ደቂ ተባዕትዮ ጋንታታት ዝኾና ሜካን ምምሕዳር ኣርባዕተ ኣስመራን እየን ጸወተአን ኣሰላሲለን። ምምሕዳር ኣርባዕተ ኣስመራ ድማ 44 ብ31 ብዝኾነ ውጽኢት ኣብ ልዕሊ ሜካ ተዓዊታ። ሻምፒዮና ኩዕሶ ሰኪዔት ዞባ ማእከል ጽባሕ ሰሉስ ካብ ሰዓት 5:30 ኣትሒዙ ሳልሳይ ዲቪዥን ደቂ ተባዕትዮ ዘካይድኦ ጸወታ ሰሪዑ ኣሎ። በዚ መሰረት ASM 4 ምስ ዕዳጋ ሓሙስ፣ ተስፋ AMB ኣንጻር ASM 3 ጸወትኦም ከካይዱ ምዃኖም ተፈሊጡ ኣሎ። ክቡራት ተዓዘብትና፣ ንሎሚ ሒዝናልኩም ዝቐረብና ዝተፈላለዩ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገንና ሰላም።